ሰውራ ኸሪያ ናይ ሓባር ሰውራ እዩ። ኣቦና ኣቦይ ሙሳ ሰለም ዘየብል ንቑሕ ዓይኒ ዓሳ ጸላእቱ ኽጽበዩ እርጋነ ድዕሰሳ እናቃመቱ ዝተገንዘሬሳ ንሱ ግን ይነብሕ በዓል ፋረምበሳ ሽርሒ ጒርሒ ኣኸቲሉ ሰርቢ ተንኰል ክፋ ኣብ ልዕሌኻ ኽዝምቢ መሰልና ዝበልካ ስለ ህዝቢ ብሰብ ዘይትሰግድ እንትርፎን ረቢ ኣቦይ ሙሳ እምቢታ ኣቦይ ሙሳ ሓድሽ ብቋል ኣይኮነን ሕጂ ዝተቐልቀለ ካብ ቀደም ካብ ጥንቲ ሃገረይ ዝበለ ዕድመ ንእስነቱ ኣብ ቃልሲ ዘብለየ ሕጂ እውን ኣብቲ ድቕድቕ ጸላም ጐሊሑ እናሃለ ባርነታዊ ዘውዲ ብትብዓት ዝደፈረ ካብ ኣኽርያ ዝጓዘመ ድምፁ ዓለም ብዓለሙ ኣናዊፁ ዘራይ ቓላቱ ፈለግ ዘይውዳእ ካብ ሕምብርቲ ስመራ ቤት ትምህርቲ ድያ እምቢታኻ ከም ነጐዳን በርቅን ሕልፈት ዝመረጽካ ንመሰልን ሓቅን ሓረጋትካ ኾይኖምን ኣለዉ ዕጥቅን ስንቅን ኣኽቢርና ሒዝናዮም ልዕልሉሉን ወርቅን ኣበይ ሙሳ እሞ ሰውራ ኸርያ መዓስ ኮይኑ ናይ ውሕዳት ሕቶ መን ይኸናብኡ ዘአንፍቶ ሕቶ መሰልን ዲ እዋን እትኦቶ ንስዩ ትሓቂ ንጽላእ ንፍቶ ኣኽርያ ንባዕሉ ኵሉ ሕብረተሰብ እንዲ ዝነብረሉ ኣስላም ክርስቲያኑ ዝሰፍረሉ እንዳኣሉ ጥሩፍነት ተበሉ ደጊም ከዳህልሉ ጅሃዳውነት ተበሉ ደጊም ከታልሉ ሎም እሞ ትማልደ ኾይኑ ክሰርቕ ዝተረአየ ዶ ክመልስ ተኣሚኑ ሰውራ ኸርያ ውልዶ መዓስ ኮይኑ ሕጂ ዝጀመረ ታሪኽ እምቢታ ኣለዎ ኣብ ሓምሳታት ዝተገብረ ፊት ግንባር መግዛእቲ እንግሊዝ ዝተገተረ ተሪር ሓድነቱ እምናዓረ ኣንቱም ሰባት ኣብዚ ምድሪ ኽብሮቱ ዘይደሊ ኣብ መግዛእቲ ኸምሳእን ዝበሊ ራህዋ ነፊጉ ስቅያት ዝምነ ኣብ ኣፍሓር ገጻእትዩ ምሕረት ዝለመነ መን ኣለን ኣንታ ሕዝቢ ክልተ ጊዜ ኸይትዕሶ ልብዕ ቢኻ እምበር መዓስ ባሃም ኮንካ ስሑ ሃንሶ ሃንሶ ሕጂ እውን ስቕ ክትብል ንመን ክሕሶ ልጓም ባርነትካ ሰንሰለት መቑሑኻ ሓማሲሶ እሞ እቶም ሰብ ምዑታት ደቂ ሰውራ ኸርያ ኣፎም ዝብረ ተተኺልሎም ምስ ሞት ተፋጢጦም ህይወቶም መኒኖም እምቢታ ዘስምዑ ናብ ውፅዕ ወጊኖም ኣቦና ሙሳ ምስ ደቆም ደቂ ደቆም ሓባራዊ ሕቶ ልዒሎም እምቢ ይብልለው ንመሰሎም ኣብ ጐንኹም ኣለና ንበሎም ክሳብታ መስዋዕቲ ንከተሎም ኣንታ ሕዝቢ ኣስተውዕል ብሓንቲ ገመድ ክልተ ጊዜ ኸይትሕና መሰለይ ክትብል ከይትስርና እዚ መድረኽ ናይ ሞትን ሕየትን እሞ በቃይ ትፈራር ምስ ውስጥኻ ተዓረ ክንደይ ጊዜ ድዓሞ መሰልካ ኽትፍራቕ ሕጂ ዩ ዕድልካ ተጠንቃ ኣብ ሃገርና ድኣሞ ኣያይ ናይ ሃይማኖት ዘይደጋሰ ክንደይ ኣሎ ብእምነቱ ጥራይ ዝተሓበሰ እሞ ሰውራ ኸርያ ንመሰል ኵሉ ሃይማኖታት ዝዓለመ ናይ ሓባር እምቢታ ዝተለመ ድኣ እምበር ጸረ ማንም ኣይኮነ ንፈልጦ ዶ ኣይኮናን ኣብ ሃገርና ኣስላማይ ክስታናይ ፍቕሪ እምበር ጽልእ ኸም ዘይብሉ ኣብ ውራያት ብሓንሳብ ኣብ ፋሲካ ብሓንሳብ ኣብ ዒድ ብሓንሳብ መን ሰንዐ እዩ ድኣ እሞ ኣበየ ኣሎ ትቕርሕንቲ ተፈቲኑ እኮ እዩ ኣብ እዋን መግዛእቲ ግን ከዓ ኣስላማይን ክስታናይ ኢድኒኢ ተተሓሒዙ ፈጺሙ ይተጻዕደን ሎሚ እውን እንተኾነ ህግደፍ ንናይ ሓባር ናዕበ ኸማእዝን ዛዕጐል ይኾሽሕ ከርበ ይተዓጠን ፈጺሙ ይሰለጥ ኣስላማይ ክስታናይ ኢድን ጓንትን ምዃኑ ግዲ ይፈለጠ እዙ እዩ ተሓቂ እሞ ሰውራ ኸርያ ንናይ ሓባር ሕቶ ዝሓለፉ ኣብ ማሕይርኣትዮም ዝግረፉ ጀጋ ንኸፊል እዩ ገና እውን ክቕጽል እዩ ንሕና ኸ ነቶም ከጠምዝዝዎ ዝህቅኑ ክመቓቕሉና ድቃ ዝሰኣኑ ድቃሶም ኣንኢስና ውዲቶም በዲህና ደው ንበል ንመሰልና ዓሰር ጀጋን እወ ደው ንበል ንመሰልና ዓሰር ጀጋን ሰውራ ኸርያ ናይ ሓባር ሰውራ እዩ እሞ ብሓድነትና ድማ ክዕወት እዩ